ባንዴራይ ንመዋእል ደሊናኪ ኣብ ድቕድቕ ጸልማት፣ ተጠቢስና ኣብ ሓዊ ከፊልና ህይወት ኣሽሓት፣ ደምና ዛርዩ ስለኺ ደም ንጹሃት፣ ኣብ ማእሰርቲ በሊና ብመቑሕ ሰንሰለት። ንስለኺ ዝተበጀዩ ኣእላፍ፣ ንስለኺ ዝሰንከሉ ጎባልል ዕሸላት፣ ንስለኺ ዝጸነታ ስድራ ቤታት፣ ንስለኺ ዝመኸና ኣዴታት። ትንፋስ ኢኺ ትንፋስ ስዉኣት፣ ደምና ኢኺ ደም ሓላላት፣ ልብና ኢኺ ልቢ ቅኑዓት፣ ክብርና ኢኺ ክቡር መንነት። ተራ ጨርቂ ኮንክን ተዛረቢ፣ መዳርግቲ የብሉን ክብርኺ። መኣስ ብትካቦ ረኺብናኪ፣ ደም ሰማእታት እዩ ዋጋኺ። ብመሰረታዊ ሕብርታት ዝቖምኪ፣ ዕምበባ መሮር ሸዊት ሓጋይ ኢኺ። መን እሞ ክንዳኺ ረዚን እዩ ታሪኽኪ፣ ይበል ግርማ ዓይኒ ሓሳድ ይድፈነልኪ። ኣብ ጸልማት ትበርሂ ደርሆነቆ፣ ሕብርታትኪ ንምስልኺ የድምቖ፣ ትርጉምኪ ንኽብርኺ ይውርቖ፣ ህላዌና ንጸሓይና የብርቖ። ዓለም ድንቂ ኮይንዋ ተኣምራትኪ፣ ካብ እሳተ ጎመራ ብሎኽ ዝበልኪ፣ መርዓት ርብዒ ዘመን ፈዚዘን ብኣኺ፣ ዕረ ይጥዓሞም ኣንበልበለ ኢኺ። ብደም ስዉእ ዝጠለለት፣ ብዓጽሚ ጀጋኑ ዝተሓጽረት፣ ገነት ሰማእታት ክቡር መንነት፣ ኣንበልብሊ ንዘንተ ዕለት። እዛ ህያብ ስዉእ ቆልዓ ሕድሪ፣ ምንባርኪ ዘይትደሊ እዛ ዓለም ሰሪ፣ ንስኺ ግን ከም ጸሓይ ትደምቂ እናሓደርኪ፣ ኣንቲ ምስሊ ኤረይ መን እሞ ክንዳኺ? እንተ ተኸደንኩኺ ይኾርዕ፣ እንተ ተዓጠቕኩኺ ይተብዕ፣ እንተ ተሰለምኩኺ ይምልክዕ፣ ብድምቀትኪ መንፈሰይ ይኹላዕ። ብፍቕርኺ ልብና ይነድድ፣ በዓል ዘርኢ ክርዳድ ንዓኺ የንድድ። ሰብ ቅልውላው መንነት ሓዊ የንበድብድ፣ ሕልና ኣልቦ ሚዛኖም ክንቲት። መሲልዎም መንፈስና ዘንደዱ በዓል ኣብዲ፣ ወርቂ መኣስ ይነድድ ይኹላዕ እምበሪ። ንቆፎና ክትንክፉ ቆፎ ንህቢ፣ እሞ እንሀና ደሚቕና ካብ ዝኾነ ንላዕሊ። ስኽፍ ኣይበልኪ ኣለና ሰብ ሕድሪ፣ ትሽዓተ ብሄር ንነብር ብፍቕሪ። ሃይማኖትና ንስኺ ንሰግድ ናባኺ፣ ትርግታና ሓደ ንምሕል ብኣኺ። ናይ ሓሙሳታት ጨርቂ ዝተጎልበቡ፣ ካብ ሱሳታት ሰብዓታት ምስ ሓንገዱ፣ ወረ ዘይሓፍሩ ካብ ሕሉፍ ዘይመሃሩ፣ ነዛ ህያብ ስውኣትናስ ኣይናትናን እያ ክብሉ። ኣይትሰርሑ ኣይትሰርሑ በዓል ጎይቢ፣ ኣየ በዓል እከይ ዕጥቆም ቅርሕንቲ፣ ካን ኣኺልኩም ተዓጢቕኩም ንጸይቂ፣ ሓደ ለባም ዶ ስኢንኩም ንህዝቢ ዝሓሊ? ከይደቀስኩም ትሓድሩ ንእከይ ክትመኽሩ፣ ታሪኽ ህዝባዊ ግንባር ክትብልሉ፣ ረሲዕኩሞ ታሪኽ ህዝቢ ኤርትራ ምዃኑ፣ ብቕዓት እውን የብልኩምን ከተልዕሉ ሽሙ። ትማሊ እኮ ብሓደ ኢና ኔርና፣ ንፈልጠኩም ኢና ከም ኣጻብዕቲ ኢድና። ዘይትቐርቡ ጉዳ ክትረኽቡ ጥዕና፣ ግዜ ኣርኪብኩም ከይመሰልኩም ንዓና። መሳኪን መንእሰያት ተእትዉ ናብ ገደል፣ ንስኹም ብኾፍኩም ትኣልሙ ተንኮል። ናብርኡ ከይገብር ይብል ዕንክሊል፣ እንታይ እዩ ክመሃር ካብ በዓል ሸንኮለል? ይኣክል ተናዘዙ ይቕረ በሉሉ፣ ዓጽሙ ክወግኣኩም እዩ እሾኽ ኮይኑ። በዛ ባንዴራ ህዝቢ ረዓሙ፣ ደሙ ክወስደኩም እዩ ውሕጅ ኮይኑ። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ፍረወይኒ ተኽለ ነጋሽ ካብ ቺካጎ፣ ሰሜን ኣሜሪካ።